ኤርትራውያን ኣትሌታት ዝሓለፈ ቀዳም ሰንበት ኣብ ዝተፈላለየ ኣህጉራዊ ውድድራት ተሳቲፎም። ትማሊ ቀዳም ኣብ ኦሳካ ጃፓን ኣብ ዝተኻየደ ናይ ማራቶን ውድድር ኤርትራዊ ኣትሌት ቃልኣብ ሰለሙን ብ2 ሰዓትን 12 ደቂቕን 03 ካልኢትን ዕዉት ናይዚ ውድድር ክኸውን እንከሎ፣ ኣብዚ ውድድር እዚ ዝተሳተፉ ኤርትራውያን ተስፋማርያም ክፍለማርያምን ፍቓዱ ገብረዝግን ሳልሳይን ሻሙናይን ተርታ ከም ዝሓዙ ተፈሊጡ ኣሎ። እዚ ከምዚ ኢሉ እንከሎ፣ ኦሎምፒካዊ ኣትሌት ኣሮን ክፍለ ትማሊ ሰንበት ኣብ ኮልበንደስ ስጳኛ ኣብ ዝተኻየደ ናይ ጉያ መሮር ውድድር ተዓዋቲ ኮይኑ፣ ኣብዚ ውድድር እዚ ኤርትራዊ የማነ ሃይለስላሴ ድማ ሓምሻይ ኮይኑ ውድድሩ ፈጺሙ እዩ። ኣብዚ ውድድር እዚ ኣሮን ዓብላሊ ብቕዓት ብምንጽብራቕ እዩ ተዓዋቲ ክኸውን ክኢሉ። ካብ ዜና ኣትሌቲክስ ከይወጻና፣ ኣብ ሕቡራት መንግስታት ኣሜሪካ ኤሊት ፓሲፊክ ኣብዚ ሰሙን ናይ 5 ኪሎ ሜትር ውድድር ዝተሳተፈ ኤርትራዊ ኣትሌት ዓወት ሃብተ ካልኣይ ኮይኑ ተዓዊቱ። ብዘይካዚ ኣብ ቻይና ክለብ ኣባላት መረብ ሰቲት ፍርቂ ማራቶን ዝተሳተፍዎ ልኡላ ወልደገብርኤል፣ ይከኣሎ ተስፋሚካኤልን ክልቲኦም ከካብ ምድቦም ካልኣይ ተርታ ሒዞም ፈጺሞም። ብፌደሬሽን ቅድድም ብሽክለታ ዞባ ማእከል ተዳልዩ ንሰለስተ ሰናብቲ ክካየድ ዝቐነየ ዙር ዞባ ማእከል ዝሓለፈ ሰንበት ብድምቀት ኣብ ከባቢ ሲነማ ሮማ ተዛዚሙ። ተቐዳደምቲ ቀዳማይ ዲቪዥን ከካብ ዝገሽዎ ሃገራዊ ውድድር ተመሊሶም ኣብ መስመር መበገሲ ምስ ተሰለፉ ኩሎም ተዓዘብቲ ናይ ሞራል ጣቕዒት እዮም ወፍዮምሎም። ብፍላይ ድማ እቲ ንፈለማ እዋን ምስ ሃገራዊት ጋንታ ኤርትራ ኣብ ሩዋንዳ ተጻዊቱ ኣብ ናይ ኣንበሳ ዓቐብ መድረኽ ዝሓኾረ ተቐዳዳማይ ጋንታ ኤሪቴል ናትናኤል መብራቱ ካብ ተዓዘብቲ ድሙቕ ሞራል ሰኒቑ እዩ 120 ኪሎ ሜትር ንምጉዓዝ ውድድር ምስ ብጾቱ ተበጊሱ። ብዓርቢ ኣብ ዝተኻየደ ናይ በረኻ ውድድር ተቐዳደምቲ ጋንታ ስፔኮ ብውልቅን ብነጥብን ከሲቦም እዮም ኣትዮም። ኣብቲ ውድድር ጋንታታት ተቐዳደምተን ከምላቓ እኳ ፈተነታት የካይዳ ተነበራ፣ ንሓድሕደን ኣብ ጽዑቕ ሓለዋ ተጸሚደን ስለ ዝነበራ ክዕወታ ኣይከኣላን። በዚ ድማ ተቐዳደምቲ እናተጠማመቱ ዝተወሰነ ኪሎ ሜተራት ምስ ተጓዓዙ ሓንቲ ሓበራዊት ጉጅለ ማለት ሮቤል ተወልደ ካብ ሰምበል፣ ሚካኤል ሃብተሚካኤል ካብ ኤሪቴል፣ ሳሙኤል ተኽለ ብውልቂ፣ ኣኽሊሉ ገብረህይወት ናይ ኣስፔኮ፣ ሃብቶም ሓድሽ ናይ ደንደን ቀዳመይቲ ጉጅለ ኣቖሙ። እዛ ሓሙሽተ ተቐዳደምቲ ዝሓቖፈት ጉጅለ ናህራ እናዛየደት ስለ ዝኸደት ንዓባይ ጉጅለ ብናይ 2 ደቂቕ ፍልልይ ማሕዲጋታ 10 ኪሎ ሜተራት ተጓዒዛ። ንኽልተ ናይ ጋንታ ስፔኮ ዝርከቦም ሓያለ ብድኻም ብሽክለታ ብምልሻው ዘልሓ ዝበሉ ድማ ብዙርያ ገለፈቶም። ብፍላይ ሮቤል ተወልደ ኣብ ናይ በረኻ ነጥቢ ስለ ዝነበሮ እንተተዓዊቱ ንመሪሕነት ኣሮን ደብረጽዮን መንጢሉ ቀዳማይ ናይ ምዃን ዕድል ስለ ዝነበሮ ነታ ጉጅለ ዝለዓለ ዕዮ እያ ኣበርኪትላ። ዓባይ ጉጅለ ብተቐዳደምቲ ኤሪቴል እናተመርሐት ሓያል ሃድን ኣካየደት። ዙርያ እናወሓደ ኣብ ዝኸደሉ ድማ ፍልልይ እናጸበበ መጸ። ውድድር ንክዛዘም ሸሞንተ ዙርያታት ምስ ተረፎ ምስ ቀዳሚት ጉጅለ ዝወዓለ ተቐዳዳማይ ጋንታ ስፔኮ ኣኽሊሉ ገብረህይወት ብውልቂ ዝወዳደር ሳሙኤል ካብ ጉጅሎም ዘለሓጥ ንኽብሉ ዝደረኸ ሚካኤል ሃብተሚካኤል ዝወሰዶ ስጉምቲ እዩ። ሚካኤልን ሮቤልን ሃብቶም ሓድሽን ግን ሰዓብዎም። ተስፋ ሰኒቑ ኣብ ሓያል ጻዕሪ ዝወዓለ ሮቤል ክልተ ዙርያ ምስ ተረፎ ብሰንኪ ምብልሻው ብሽክለታ ደሓረ። ብድሕሪት ዝመጸ ዓባይ ጉጅለ ድማ ወሓጠቶም። ዳንኤል ሃብተሚካኤል ናይ ኤሪቴል ምስኡ ንዝወዓለ ናይ ደንደን ሃብቶም ገዲፉ ቀዳማይ ኮይኑ ተዓዊቱ። ኣብ ድሕሪት ዝነበረ ዓባይ ጉጅለ ኣብ ዘካየደቶ ሓያል ቅጽበታዊ ውድድር ድማ ሜሮን ኣብርሃም ናይ ኤሪቴል ንዓባይ ጉጅለ ብቅጽበታዊ ውድድር ስዒሩ ካልኣይ፣ መድሃኔ ወልዱ ናይ ሰምበል ሳልሳይ፣ ዳዊት የማነ ካብ ሰምበል ራብዓይ፣ ተመስገን ክብሮም ናይ ደንደን ሓምሻይ፣ ዮሃንስ ወልደሩፋኤል ናይ ኣስፔኮ ሻድሻይ ብምዃን ውድድሮም ዛዚሞም። ብናይ ክልተ መድረኻት ውህሉል ነጥቢ ቀዳመይቲ ኮይና ዝተዓወተት ጋንታ ስፔኮ ዋንጫ ዞባ ማእከል 2017 ክትጭብጥ ከላ፣ ዳዊት የማነ ናይ ሰምበል ድማ ቀዳማይ ኮይኑ ብውልቂ ተሸሊሙ። ኣሮን ደብረጽዮንን ዮሃንስ ወልደሩፋኤልን ናይ ኣስፔኮ ካልኣይን ሳልሳይን ብምዃን ሰለስቲኦም ካብ 3000 ክሳብ 10,000 ናቕፋ ተሸሊሞም። ብውልቂ ዝቀዳደሙ ናይ ቀዳማይ ዲቪዥን ኣብ ናይ በረኻን ከተማን ብሉጽ ምንቅስቓስ ብምርኣዮም ዝተሸለሙ ሳይሞን ተኽለ፣ ሳይሞን ፍጹም፣ ስምኦን ታደሰን እዮም። ትማሊ ሰንበት ብሉጽ ምንቅስቓስ ዘርኣያ ደቂ ኣንስትዮ ምስ ናይ ዝሓለፉ ሓሙስ ዘካየዶ ናይ በረኻ ውድድር ተደሚሩ እዩ ነጥቢ ተዋሂብዎን። ብጋንታ ድማ ጋንታ ዓራግ ዋንጫ ወሲዳ። ወሓዚት ኪዳነ ናይ ጋላ ነፍሒ ቀዳመይቲ ተሸላሚት ክትኮን ከላ፣ ወጋሕታ ገብረህይወት፣ ሞሳና ደበሳይ ናይ ዓራግ ስዒበና ተሸሊመን። ተቐዳደምቲ ካልኣይ ዲቪዥን ኣብ መንጎ 77 ኪሎ ሜተር ሰለስተ ቅጽበታዊ ውድድር እዩ ተሰሪዑሎም። ኣቤል ሮቤል፣ ኣዶናይ ከሰተ ናይ ሰምበል ድማ ቀዳማይን ካልኣይን ኮይኖም ክዕወቱ ከለዉ፣ ናትናኤል ተስፋጽዮን ናይ ኤሪቴል ሳልሳይ ኮይኑ ምስዓቡ ዝተፈላለየ ዕጥቅታት ተሸሊሞም። ሳልሳይ ዲቪዥን ሽዱሽተ ተቐዳደምቲ እዮም ንሽልማት በቒዖም። ናይ ዲቪዥን ሙሉእ ብሙሉእ ሽልማት ዘበርከተ ፕሮፌሽናል ተቐዳዳማይ መርሃዊ ቅዱስ እዩ። ሳይሞን ተስፋጋብር ናትና፣ ኤፍዶን ሚካኤል ጎዳይፍ፣ ኤፍሬም ገብረህይወት ናይ ውልቂ፣ ኣይሞን ስልጣን ውልቂ፣ ዳንኤል ይሕደጎ ዋርሳይ፣ ኣማኑኤል ረዘነ ካብ በሪኽን ተሸሊሞም። ኣብቲ ብሓላፊ ጎስጓስን ሓበሬታን ሚኒስትሪ ምክልኻል ኮሎኔል ሰሎሞን ስዩም፣ ሓላፊ ኮሚሽን ስፖርት ዞባ ማእከል ኣቶ እንድርያስ ኣስመሮምን ፕሬዚደንት ፌደሬሽን ቅድም ብሽክለታ ዞባ ማእከል ኣቶ የማነ ነጋስን ዝተዋህበ ሽልማት ብቐዳም ተወዳዲሮም ዝተዓወቱ ተቐዳደምቲ ማውንቴን ባይክ እዞም ዝስዕቡ ተሸሊሞም። ክሊ ዕድመ 12-14 ቀዳማይ ሴም ምሕረተኣብ፣ ካልኣይ ኣይመን ኢድሪስ፣ ሳልሳይ ራዳይ ቴድሮስ። ኣብ ክሊ ዕድመ 15-16 ቀዳማይ ሮቤል ዳዊት፣ ካልኣይ ኒምሮድ ዓወት፣ ሳልሳይ ኤቨን ዘካርያስ። ኣብ ደቂ ኣንስትዮ ቀዳመይቲ ዳናይ ጸጋይ፣ ካልኣይቲ ኤደን ተስፋሚካኤል፣ ሳልሰይቲ ቤቴል ወልደጋብር። ኣብ ክሊ ዕድመ ልዕሊ 17 ዓመት ድማ ቀዳማይ ዳንኤል በርሀ፣ ካልኣይ ሃኒባል ፍጹም፣ ሳልሳይ ኤቨን ምሕረተኣብ እዮም። በዚ ኣጋጣሚ ፌደሬሽን ቅድም ብሽክለታ ዞባ ማእከል ብፕሮፌሽናል ተቐዳዳማይ መርሃዊ ቅዱስን ሸነን ቡቲክን ስለቲ ዝገበርዎ ምትብባዕ እናመስገነ፣ 10 ታሕሳስ ሻምፒዮን ዞባ ማእከል ኣብ ከባቢ ሞኖፖልዮ መጋረጁ ብወግዒ ክቕንጥጥ ምዃኑ ህዝባዊ ርክባት ፌደሬሽን ቅድም ብሽክለታ ዞባ ማእከል ብሓጎስ ንኣፍቀርቲ ቅድም ብሽክለታ ይሕብር። ብፌደሬሽን ቅድድም ብሽክለታ ዞባ ደቡብ ተወዲቡ ንሸውዓተ ንኡሳን ዞባታት ሓቒፉ ንሰለስተ ሰናበቲ ኣብ ከተማታት ዓዲ ቀይሕ፣ ደቀምሓረ፣ መንደፈራ ክካየድ ዝቐነየ ዘዋሪት ዋንጫ ዞባ ደቡብ ብርክት ዝበሉ ኣፍቀርቲ ስፖርት ኣብ ዝተረኽብሉ ኣብ ከተማ መንደፈራ ተዛዚሙ። እቲ ብኣወዳድብኡን ዲሲፕሊናዊ ኣቀራርብኡን ዝተመስገነ ውድድር ኣቐዲመን ተወዳደርቲ ብቑዓትን ተቐዳደምቲ ከቕርባ ዝጸንሓ እሞ ኣብዚ ብዞባ ደረጃ ዝተሰርዐ ከምቲ ትጽቢት ተዓዛቢ ኮይነን ዘይተረኽባ ከም ንኡስ ዞባ ድባርዋ ዝኣመሰላ ጋንታታት ነዚ ውድድር እዚ ብተገዳስነት ክሕዝኦ ለበዋና ነመሓላልፍ። ኣብቲ ዝተኻየደ ውድድር ተቐዳደምቲ ካልኣይ ዲቪዥን ኣብ ዘካየድዎ ውድድር ናሆም ክፍለ ናይ መንደፈራ ቀዳማይ ዕዉት ክኸውን እንከሎ ንዑ ስዒቦም ድማ ዩኤል ኣስመሮም፣ እምነ ሓይሊ፣ ኣሮን ገብረእግዚኣብሄር፣ ሰንዓፈ፣ ሴም ግርማይ ካብ መንደፈራ ዕዉታት ናይቲ መድረኽ ኮይኖም። ደቂ ኣንስትዮ ተቐዳደምቲ ኣብ ዘካየድኦ ውድድር ደሊና ግርማይ፣ ሱዛና ፍስሃየ፣ ሞናሊዛ ኣርኣያ ሰለስቲኤን ካብ ዓዲ ዃላ ክሳብ ሳልሳይ ንዘሎ ተርታ ሒዘንኦም። ኣብ መወዳእታ ተቐዳደምቲ ቀዳማይ ዲቪዥን ኣብ ዘካየድዎ ውድድር ዮናስ ወልዱ ናይ መንደፈራ ብነዊሕ መሪሑ ቀዳማይ ኮይኑ ክዕወት ከሎ፣ ወዲ ጋንቱ ዮሃንስ መንግስተኣብ ካልኣይ፣ ኢሳያስ ተኽለብርሃን ናይ እምነ ሓይሊ ድማ ናይ ሳልሳይ ደረጃ ሒዞም። ብሓፈሻ ውጽኢት ብውልቅን ጋንታን ዕዉታት ዝኾኑ ተጻወትቲ ንኡሳን ዞባታትን እዞም ዝስዕቡ እዮም። ካልኣይ ዲቪዥን ብውልቂ ቀዳማይ ተስፋህይወት ወልደሚካኤል ደቀምሓረ፣ ካልኣይ ሴም ግርማይ መንደፈራ፣ ሳልሳይ ሮቤል ሃብተማርያም መንደፈራ። ብጋንታ ካልኣይ ዲቪዥን ቀዳመይቲ መንደፈራ፣ ካልኣይቲ ደቀምሓረ፣ ሳልሰይቲ ድባርዋ። ብውልቂ ደቂ ኣንስትዮ ቀዳመይቲ ደሊና ግርማይ ዓዲ ዃላ፣ ካልኣይቲ ሞናሊዛ ኣርኣያ ዓዲ ዃላ፣ ሳልሰይቲ ሱዛና ፍስሃየ ካብ ዓዲ ዃላ። ደቂ ኣንስትዮ ብጋንታ ቀዳመይቲ ዓዲ ዃላ፣ ካልኣይቲ መንደፈራ፣ ሳልሰይቲ ሰንዓፈ። ቀዳማይ ዲቪዥን ብውልቂ ቀዳማይ ኤርምያስ ፍስሃየ መንደፈራ፣ ካልኣይ ዮሃንስ መንግስተኣብ መንደፈራ፣ ሳልሳይ ዮሃንስ ወልዱ መንደፈራ። ቀዳማይ ዲቪዥን ብጋንታ ቀዳመይቲ መንደፈራ፣ ካልኣይቲ እምነ ሓይሊ፣ ሳልሰይቲ ሰንዓፈ። ዕዉታት ናይ ውልቅን ጋንታን ዝተዳለወሎም ናይ ገንዘብን መዳልያን ዋናጩን ሽልማትን ካብ ኢድ ዝተፈላለዩ ሓለፍቲ ተቐቢሎም።